ሕራይ እምበኣር፣ ካብዚ ብምቕጻል ቃል ኣማኻሪ ኤምባሲ ኤርትራ። الآن نتلقى كلمة مستشار السفارة الإريترية، فليتفضل مشكورا. ዝኸበርኩምን ዝኸበርክንን፣ ብቐዳምነት ነዚ መደብ እዚ ዕዉት ንምግባር ኣበርክቶ ዝገበሩ ኩሎም ልዑል ምስጋና። ኣብ ድሮ ታሪኻዊት ባሕቲ መስከረም ከምዚ ኢልና በዓልና ክነድምቕ ምብጻሕና ድማ ዮሃና። ኣብ ኣዳል ዝተወልዐት፣ ንመሰልና ዝጸውዐት፣ ዝተናዕቀት ንጣር ቁልዒ ብዓጽምን ደምን ኣድሚቕና፣ ዝተኣልሙ ውዲታትን ንምጥፋእና ዝተተኮሱ መርዝን ኣምኪንና፣ ኣብ ከባቢና ዘይድፈር ሓይሊ ንሰላም ምዃንና ኣረጋጊጽና። እቲ ደምና መርዚ ንጸላእቲ፣ እቲ ኣዕጽምትና ሓጺነ መጺን ወረርቲ ዘምከኸ፣ ሲኒት ጉዕዞና ውዲታት ዘቃልዐ፣ ብፍሉይን ኣብ ካልእ ዘይድገምን እንልለየሉ ታሪኽ መዝጊብና። እዚ ዓወት ንህዝቢ ኤርትራ ጥራሕ ንበይኑ ኣይነበረን። ንከባቢናን ዓለምን ብዓቕሙ ብርእሰ ምርኮሳን ጽንዓትን ጸልዩ ኣበርክቶ ገይሩ እዩ። እቲ ብዘይ ምቁራጽ ንምጥፋእና ዝተበራረየ ሓይሊ ደው ኢሉ ንኻልኣይ ግዜ ከም ዝሓስብ ገይሩ። ምዑት ህዝቢ ኤርትራ ፊት ንፊት ኣይተኻእለን። ውዲት ገረብ ብሓኽላ፣ ምቕሊ ናይ ፍሹላት ፈተነታት ከም ሓጺን ዓረ ኣትሪሩናን ምሂሩናን እዩ። ሓይልና ኣብ ስኒት ህዝብና ምዃኑ ተረዲእና ድማ ትሕተ ሃገራውነት ክንፍንፍን ንነፍሲ ወከፍና ብሓላፍነት ኣሰኪምና እዩ። እቲ ምንታይ ኤርትራ ደሴት ሰላም ክትከውን ዘኽኣለ እቲ ውሽጣዊ ምስልና ብምዃኑ። ሓምድ እድሪስ ዓዋተ ንኲናት ዘይኮነስ ኣብ ህዝቢ ተኣማሚኑ ንሰላም ንፍትሒ እዩ ተበጊሱ። እቲ በይኖም ኣንጻር ኣኻውሕ ብኲናት ዝነብር ሃገር ዝብሉ ናይ ጸላእቲ ብድዐ ዘረባታት ተሰጊሩ ኣብ ኣህጉራዊ መጋባእያታት ዘሰንዩና ክዓብዩ ዝተበድዑ ኣጽዋሮም ዝኸዓውን ስዕረት ካባ ክስከሙ ከለዉ ሓቅን ፍትሕን እናድመቕና ንስጉም ኣሎና። ሎሚ ከባቢናን ዓለምን ዘይርጉእ ኩነታት ሓይሉ ሻቕሎት ፈጢሩ ኣሎ። እዚ ግን እናተራጸመን እናተዋህለለን ዝመጸ እምበር ሓድሽ ኣይኮነን። ኣብ ዞባና ናይ ሰብ ጹራ ትሕተ ሃገራዊ ጉጅለታት ዝመበቆሎም ውድድራት፣ ዩክሬን፣ ታይዋን፣ ኮርያ ወዘተ ናይ ኣርማመንት ወይ ናይ ኣጽዋር ውድድራት መፈተኒታት ዝኾነሉ ዓውደ ኲናት ክኽፈት ከሎ፣ ንዓመታት እናተራጸማን እናተኻሰሳን ዝጸንሓ ድማ ክቀራረባን ውዕላት ዕርቂ ክፍጽማን ንርኢ ኣሎና። እዚ ድማ ቃልስን ድሌትን ህዝብታት ፍትሒ እናሰፍሐ ዘርኢ እምበር ተስፋ ዘቑርጽ ዘይምዃኑ እዩ። ህዝቢ ኤርትራ ንሓይሊ ወረርቲ በቲ ዝርድእዎ ቋንቋን በቲ ዝጓረትዎ ነገራዊ ዕጥቆምን፣ ክደግመ፣ ህዝቢ ኤርትራ ንሓይሊ ወረርቲ በቲ ዝርድእዎ ቋንቋን በቲ ዝጓረትዎ ነገራዊ ዕጥቆምን መንጢሉ እዩ ገጢሙ። እዚ ኸኣ መርኣያ ብስለት መኸተናን ጽንዓትናን ዝወራረስ ባህልናን እዩ። ባሕቲ መስከረም ባህግን ድሌትን መላእ ህዝቢ ኤርትራ ብምንባሩ ንወረርቱ ጸሪጉ ኣውጺኡ። ከም ሃገር ከይንህሉ ብስም ባይቶ ዓለም ዝወሰነ ሓይሊ ድማ ብምልኣት ድምጺ ኣሎና ኢልናዮም። ባሕቲ መስከረም ምጅማር ብረታዊ ቃልሲ እምበኣር ዓመት መጸ ብድምቀት እንዝክሮ ተባዕ ተበግሶናን ብድሙቕ ዓወት ምዝዛምናን ስኒት ህላዌናን ቀጻሊ ጽኑዕ ጉዕዞናን ስለ ዝኾነ እዩ። ኤርትራ ንዘለኣለም ብደቃ ተኸቢራ እትነብር ሕፍርቲ ሃገር እያ። ውዳቤታትና ይዓንብብ። ዘለኣለማዊ ዝኽሪ ክብርን ሰማእታትና። ዓወት ንሓፋሽ።